ሕራይ ክቡራት ሰማዕትና፣ ከመይ ቀኒኹም? እዚ ካብ MD ፊልም ፕሮዳክሽን መደብ ዝኽሪ ዜማ ዝቐርበልና ዘሎ እዩ። ምሳኹም ዘለኹ ኣዶንያ ተኸስተ እየ። ሰናይ ምክትታል። መዓልቱ ይዝከረኒ፣ ዓርቢ እዩ ነይሩ። ካብ ስራሕ ምስ ተፈደስኩ፣ ትኽ ኢለ ንገዛይ ዘምራሕኩ። ኣብ ገዛና ምስ ኣተኹ፣ ቀጨውጨው በለኒ። ምናልባት መዘናግዒ ትኾነኒ ኢለ፣ ሬድዮይ ኣብ 97.00 ኣቃንየ ደርፊ ክሰምዕ ኣዋደድክዋ። ገዛውትና ብባህሪኡ ኣዝዩ እዩ ጽሟቕ። ወረ ሓደ ሓደ ኣለዉ ኣብ ጥቕኦም ዘለዉ ጎረባብቲ ኣስማቶም ዘይፈልጦም፣ ብጣዕሚ እዩ ዝገርመኒ። ግን ካብ ምግራም ሓሊፈ ዝገበርክዎ ዋላ ሓንቲ ነገር ኣይነበረን። ኣብ ከቢድ መዓሙቕ ኣትየ ከለኹ ማማ ስመይ ደጋጊማ ጸዊዓ ምስማዕ ስለ ዝኣበኽዋ፣ "ኣታ ቆልዓ!" ኢላ ሃንደበት ህሩግ በለትኒ። "ውይ ማማይ!" ኢለ ስንብድ በልኩ። "ደሓን ዲኻ ደኣ? ስወሉ ምጽዋዕሲ ኣይትሰምዕን?" ኣይ ስቕ ኢለ እንድየ ኣብ ሓሳባት ኣትየ ኢለ ካብ ዘረባ ክሃድም እየ ፈቲነ። "ንዓ በል፣ ኣብ ጥቓ ገዛውትና ዘላ ሱፐርማርኬት ኬድካ እዝን እዝን ኣምጻለይ" ኢላ ልኢኻትኒ። ብዘይ ዕሚሚ ብድድ ኢለ መትሓዚ ዝኾነኒ ሻንጣ ሒዘ ተበገስኩ። ካብ ካንሸሎና ውጽእ ምስ በልኩ፣ ንላዕሊ ንታሕትን ጠሚተ ናብታ እንዳ ሱፐርማርኬት ስጉምተይ ጀመርኩ። ግን፣ ግን ኣብ መንገዲ ሃንደበት ዝተጸበኽዎ ነገር ረኣኹ። ካብ ናትና ገዛ መስለኒ ሳልሰይቲ ወይ ራብዐይቲ ይኸውን፣ ሓንቲ ኣዝያ ጽብቕቲ ጎርዞ ከማይ ካንሸሎ ከፊታ መትሓዚ ሒዛ ክትወጽእ ረኣኽዋ። ኣብ ደው ዝበልኩያ ደሪቐ ተሪፈ። መልክዓ፣ ቁመናኣ፣ ቁመታ፣ ቂሓ ንዝረኣያ ኣፍዝዝ እያ ተብል። ብጣዕሚ እየ ሰንቢደ። ኣብዚ ገዛውቲ ከም ንመጽእ ኣስታት 5 ዓመትን 6 ወርሕን ጌርና ንኸውን ኢና። እንተኾነ ብዝኾነ ኣጋጣሚ ተራኢና ኣይንፈልጥን። ከምኣ ትመስል ጓል ኣብ ምሉእ ህይወተይ ኣጋጢማትኒ ኣይትፈልጥን እያ። ርኢ ምስ ኣበልኩያ ኩለንትናይ ቀዘዝ ኢለ ተሪፈ። ልበይ ልዕሊ ዓቐን ክትሃርም ጀመረት። ብውሽጠይ ዝተፈራረቐ ስምዒት እዩ ዝስምዐኒ ነይሩ። ጩራ ተሰደርካ ብቕርኒብ ስኢላ ኣብ ማዕዶን እንከላ ክምስ ተዳኢላ ፍቕራ ሰሊቡኒ እዛ ወይኒ ዘለላ ኣነስ ተማሪኸ ንሳ ሞንድዕላ ኣነስ ተታሒዘ ንሳ ሞንድዕላ። ካብ ዝኣተኽዎ መዓሙቕ ክወጽእ ፈተንኩ። እንተኾነ፣ ወይከ፣ ከምዚ ዓይነት ነገር ወይ ኣጋጣሚ ኣብ ፊክሽን ጥራይ እየ ዝፈልጦ ነይረ። ብኣካል ግን ኣጋጢሙኒ። ስለዚ፣ ከርክባ ኢለ ስጉምተይ ጀመርኩ። ካብቲ ዝነበርክዎ ብቕልጡፍ ቅልጥፍ ከኣ ሰዓብክዋ። ዕድል ገይረ ኣብታ ዝተላእክዋ ሱፐርማርኬት እየ ኣትያ። ሓንሳብ ተረጋጊዐ ከኣ ኣተኹ። ብቕርበት ክጥምት ከኣ ዕድል ረኸብኩ። ካብ ጽፍሪ እግራ ክሳብ ጸጉሪ ርእሳ ከገማጥለ ጠመትክዋ። ኣዝዩ ዘገርም ፍሉይ ዓይነት ጽባቐ እዩ ዘለዋ። ቁመናኣ ካብ ዝተጸበኽዎ ንላዕሊ ኮይኑ ጸኒሑኒ። ስሩዕ ቅርጺ ሰብነት፣ ሸጥ መዓንጣ ተትርእይዋ ከማይ ሕምም ምበልኩም ነይርኩም። ኣሌ፣ ኣሌክስ፣ ኣታ ኣሌክስ፣ እንታይ ክሰምዓካ ተዘይብለኒ ነይሩ፣ ዋላ ሓንቲ ኣይምስተባሃልኩሉን ነይረ። ዋይ እዛ ወዲ፣ እንታይ ደኣ ስታክ ኮንካ? ሕጂ ደኣ ክትሪኣ ዘለኻ ኢሉ ኣቃጫጭ ዘረባ ተዛረበኒ። እወ ሕጂ በልክዎ ብዘይ ልበይ። እዋ፣ ጎረቤትኩም እንድያ እንተዘይተጋግየ። ከይገርመካ ሎማዓንቲ እየ ዝሪኣ ዘለኹ። እዋ በለ እናተገረመ። እቲ ዝበልክዎ ንብረት በብሓደ ሃበኒ። ሰሉ ሂበ ከኣ ቀልጢፈ ኣርኪበ ክላለያ ወሲነ። እንተኾነ ማልስ ግዲ ስኢኑ ሃሰውሰው ክብል ደንጉየኒ። ቀልጥፈኒ እባ በልክዎ ከይተረድኣኒ። ሽዑ ደሓን በል ጽባሕ መጺአ ክወስዶ እየ ኢለ ካብቲ ሱፐርማርኬት ብጉያ ወጻእኩ። እንተኾነ ንዓይነይ ኮኾብ ኣብ ኣፍ ደገ ገዝኦም ዳርጋ በጺሓ ነበረት። ከርክባ ኢለ ብጉያ ተኸድኩ ኣይጸንሐትን። ገዛ ከፊታ ኣተወት። ብሕርቃን ብሕርቃን ክመውት ደለኹ። ንሳ እውን ካብታ ሰዓት ጀሚራ ማዕጾ ልበይ ከፊታ ኣተወት። እንሀልኩም ኣነ ኸኣ ልበይን ገንዘበይን ኣረኪበ ንገዛይ ተመለስኩ። ኣሰር እግራ ኣምሪሐ ስዒበ ኣርከብክዋ፣ ማዕጾ ርሕያ ክትኣቱ ሻቡ ረኣኽዋ። ሰኣን ቁሩብ ደቂቕ እንከይሓተትክዋ፣ ገዛይ ተመለስኩ ከይተዳለኽዋ። ገዛይ ተመለስኩ ከይተዳለኽዋ። ካብታ ዕለት እቲኣ ጀሚረ ብፍቕራ ተታሓዝኩ። ብኣኣ ጥራይ ኮይኑ ሓሳበይ። ምናልባት እንተረኸብክዋ ኢለ በታ ሰዓት እቲኣ ውጥም ቅልቅል ኣየቋረጽኩን። እንተኾነ እታ ዕጽውቲ ማዕጾኦም ከይትኽፈት ኣበየት። እናሃልኩም ከኣ መዓልታት ንሰሙናት፣ ሰሙናት ነዋርሕ እናተተኻኽኡ ሓለፉ። እንተኾነ ግን ሰራቒት ልበይ ብኡ ኣቢላ ተሸርበት። እዋእ! ኣነኸ ስግር ቤትና ኢለ ዶ ክደርፍ? ሳሚ ከምዚ ናተይ ኣጋጢምዎ ነይሩ መስለኒ፣ ነቲ ኣነ ዘለኽዎ ሃዋህው ስምዒትን ብጥዑም ዜምኡ ገይሩ የሰንየኒ ኣሎ። ስግር ቤትና፣ ወይ፣ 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 ዘላ ፍቕሪ፣ ቆማጥ ምስላ፣ ፍረ ተምሪ፣ ስግር ቤትና፣ ወይ፣ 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 ዘላ ፍቕሪ፣ ቆማጥ ምስላ፣ ፍረ ተምሪ። መልክዓ ናብ ልበይ በሪሁ ደሚቑ፣ መኣዛታት ፍቕራ ኣብ ውነይ ወዲቑ፣ ብዓይነይ ኣቢሉ ኣካለይ ዘሊሉ፣ ይሳቕየኒ ኣሎ ኣካለይ ጸሚቑ፣ ይሳቕየኒ ኣሎ ኣካለይ ጸሚቑ። የቐንየለይ። ምሳኹም ዝጸናሕኩ ኣዶናይ ተኸስተ እየ። ብኻልእ መደባት ክሳብ ንራኸብ ሰናይ ቅነ።